فتي زي خون بزن كوزي أنا جن ببزحي محرتك نبيتك يأتو بلوس كنك زي أبهر نجروه هاللويا هاللويا أنا جن بزحي محرتك نبيتك يأتو هاللويا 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 بس كنك زي أبهر سالله خاين بلو هاللويا هاللويا أزمعلت ززرع أخوه سالله خايو دوز بالكو سالله خايو بتأجا خاي تدقيفه بتأجا خاي قيمه سلامي زبز حلي هاللويا محرت كاسل زبز حلي بلو هاللويا نتتبجاوينا نكزي أبهر نمس كنو بتزقب أنا أنقوا أجرنا نعملنا كبرنا حبو نسو እግዚአብሔርዩ ሃሌሉያ ንሱ ሁሉ ዝፈልጥ እግዚአብሔርዩ ንሱ ሁሉ ስጉምትካ ይፈልጦ ንአንደበትካ ይፈልጦ ንሐሳብካ ይፈልጦ ሃሌሉያ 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 እግዚአብሔር ዓቢዩ እግዚአብሔር ዓቢዩ ጉባኤ ይበል እግዚአብሔር ዓቢዩ እቲ ዘምልኾ አምላኽ ዓቢዩ እቲ ተበጃውየ ዓቢዩ እቲ ዝመረፀኒ ዓቢዩ እግዚአብሔር ዓቢዩ ሃሌሉያ ባርኹ ببزح محرتك نبيتك يأتو تبعتنا يزيخون هاللويا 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 سلازخ ألكو سلازخونكو هاللويا زي كونس እግዚአብሔር هاللويا ببزح محرتك نبيتك يأتو هاللويا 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 تزخون اللي كلس بأخايو تزخون اللي كلس بأخاي بلو بمحرتو زمن እግዚአብሔር بودس يبلو بمحرتو بزمن እግዚአብሔር دس يبلو هاللويا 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 እግዚአብሔር دس يبلو بزن كوزي هاللويا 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 اتقلو زخل دس يبلو ጸጋ ተደግፈ ዝብል እግዚአብሔር ክብሪሃ በልሆን እግዚአብሔር በዝን ኮዚ ሃሌሉያ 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 ልበይ ዝጸንዐ ሳላኻ እዩ ሳላኻ ይደው ዝበልኩ ስጉምተይ ሃሌሉያ ዝጸንዐ ሳላኻ ይበልወን እግዚአብሔር መሐሪ በዝን ኮዚ ነታ ትጽበዮ ነፍሲ እግዚአብሔር ሰናይ እዩ ንዓኻ ሰናይ እግዚአብሔር ሰናይ እዩ ሃሌሉያ ሰይ መንፈስ ቅዱስ ሰናይነቱ እንደሐሰብና ምኽሩ እንደሐሰብና እታ አባኻ ዘለዎ ሐሳብ እንደሐሰብካ ንእግዚአብሔር አመስግን ነው أبزوفانو نزلو كبري يخون هاللويا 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 كبري يخون بزنك هزي كابزو قبايزي نعو خبري يخون كابزو عليت زي نعو خبري يخون كابزو قانقوازي خبر نعو يخون كابزو ولدوزي خبر نعو يخون كبر نعو يخون هاللويا كبر أمتولو هاللويا زي الزارباي هاللويا نقرنا كله نقدفو أبكر مجزيابهر ينامتنا እግዚአብሔር አብ ዙፋንዩ እግዚአብሔር አብ ስራሕዩ እግዚአብሔር አብ ዙፋንዩ እግዚአብሔር አብ ዙፋንዩ በተባዓትና በዙፋን ጸጋ ሃሌሉያ እንዳቀረብና እግዚአብሔር እንዳመስገና አነሳይ ጸግበካ أنساي تغبكاني أنساي تغبكاني عيت تغبني غا عيت تغبني غا عيت تغبني غا عيت تغبني أنساي تغبكاني أنساي تغبكاني عفكم يملأ لكم حواتي أنساي تغبكاني أنساي تغبكاني عيت تغبني غا عيت تغبني غا عيت تغبني غا
ኣይትጽገብኒ ملأني بمنفسك ملأني بمنفسك ملأني مماليسك ملأني عدش نجر زقبر نأمنا هللويا እግዚአብሔር ሕያው በዝንጎ ዚ ማከልና ሕያው እግዚአብሔር ኣብዚ ጉባኤ ዚ ሕያው እግዚአብሔር ሕያው ክገብር ዝኽእል ንሱ በይኑ ጥራሕ እዩ ንሱ ናይ ትማል ጥራሕ አምላኽ ኣይኮነን ናይ ሎሙን አምላኽ እዩ ንሱ ካብ ዘለዓለም ንዘላለም ሕያው እዩ ሃሌሉያ ኢየሱስ ትማልን ሎምን ንዘላለም ንሱ ሕያው ተባሂሉ ተጻሒፉሎ ኢየሱስ ሕያው እዩ አይተለወጠን ምሕረቱ ይተለወጠን حسابو يتلوتن أجندو يتلوتن نسو خم قدميو هاللويا أمسكن ونك زيابهر أفنا يملألنا هاللويا أنا سايت أكبر كانين والله تمالي هاللويا أمسكين كاخد كون تغل كن متمالي أمسكين كاخد كون تغل لومون نك زيابهر يقبويو نتزقبو اسكا عندبتنا يكفت اسكا عللتانا يكفت اسكي مسكانانا يكفت هاللويا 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 زقبو اللهم زبوتا زقبو خمر زقبو عبيد زقبو سجدت زقبو እግዚአብሔር አማከርናለሁ سوي الله يمسما እግዚአብሔር አብ ዙፋንዩ እትጉሉ ዝኽል አብ ዙፋንዩ እግዚአብሔር አይተለወጠን ምሕረቱ ይተለወጠን ፍቅሩ ይተለወጠን ጸጉ ይተለወጠን እግዚአብሔር ከም ቀደሙዩ ንዓይ ከም ቀደሙዩ ንዓኻ ከም ቀደሙዩ እግዚአብሔር አብ ዙፋንዩ ሃሌሉያ ነመስግነውን እግዚአብሔር ክብርና ሃቦን እግዚአብሔር ደስ ይሉና ናብ መቅደሱ ነቶ ደስ ይሉና ናብ ህላውነቱ ነቶ ደስ ይሉና ናብ መሕደሪው ነቶ ደስ ይሉና ሃሌሉያ ደስ ይሉና ሃሌሉያ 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 ኣብቲ መንፈስ ጎይታ ዘለዎ ሳቦ ሓርነት አሎ ኣብቲ መንፈስ ጎይታ ዘለዎ ሳቦ ሓርነት አሎ ኣብቲ መንፈስ ጎይታ ዘለዎ ሳቦ ሓርነት አሎ ኣብቲ ጎይታ ዘለዎ ሳቦ ሓርነት አሎ አቡ ፈውስሎ ሃሌሉያ ንቀባበሎ ሃሌሉያ መጽየለኹ ናብ ቅድሜኻ ንበሎ እግዚአብሔር ኩሉ ይኽእል እዩ ሃሌሉያ
كنديت عابد مسخام كنديت عابد اللونتك كنديت عابد اللونتك نابو نتأمت كابزلنا يا خلاتنا نتنسمو نابو نتأمت هاللويا عفنا يكفت هاللويا عندبتنا يكفت عندبتنا كم فتان صحفي أبكنمي ويزارب عابد اللونتك عابد مسخام كنديت عابد مسخام بلو تزاربو زتعمو يزمر هاللويا عابد مسخام سي عابد اللونتك عابد اللونتك تدقي كفت ناي مسكانا دقي كفت نعللتا دقي كفت نقوس كبريا ما كلنايتو نقوس كبريا ما كلنايتو نقوس كبريا ما كلنايتو أتو معطو تقفتو دقتاتو كفتو سوي منفس قدوس سوي منفس قدوس نقوس كبري أما أكلنايتو نقوس كبري أما أكلنايتو نقوسنا هاللويا أما أكلنايتو نقوس كبري بملاتي مسكن نقوس كبري بملاتي ملخ نقوس كبري بملاتي سجدلو نسو بينيو هاللويا نسو بينيو هاللويا أملاكم وزبالة يلن هاللويا أملاكم وزبالة يلن هاللويا بإذني تسمعن بعيني تراين كما أملاكنا زمسل أملاك يلن كما أملاكنا زمسل أملاك يلن هاللويا هاللويا اسكتا قعدنا عللتانا هاللويا نزا أملاك زي سوي منفس قدوس سوي منفس قدوس أما أخلنا هاللويا نسيم ملالس كبر نعيخون بزقبر كله خبر نعيخون بزقبر كله نعيخون بزمعات زقبر كله نعيخون كبرنا تلعوليخون كبرنا تحياليخون مسكانا نعيخون هاللويا منفس اكتيابير كقلقلنا ما أكلنايو تلعول كقلقلنا ما أكلنايو كبر طرح نعيخون هاللويا اسم زمران كنا نعملخ كنا خبروين نبتي حفرت نعيو سلتي أبكر ميزولو حاجو سيلو مسكال استعجسه أبي من أملاخ أتأمته جمار أمنتنا دمدامي عن يسوع كريستوس نتأمت منتي كي ترخمون نفساتكم كي حللان نتي خبحت عن أبرسو كندز أكل نتصرار استعجسه ذكروا منتي كي ترخمون نفساتكم كي حللان نتي أبحث عن أبرسو كندز أكل نتصرار استعجسه ذكروا هاليلويا ني كريستوس نذكرنا هاليلويا نتي عرفتنا زخونة كريستوس سلامنا زخونة كريستوس هيوتنا زخونة كريستوس
ምእንቲ ከይንደክም ኣሕዋተይ ምእንቲ ከይንሕለ ዙርያኻ የድክመካ እዩ ኣሕዋተይ እትሪኦ እትሰምዖ የድክመካ እዩ ሃሌሉያ ናብኡ ንጠምት ኢሉ ሃሌሉያ የራባ ክላራ ዲያጎ ኢየሱስ ሃሌሉያ ይክራዳ ናባክራዲ እስኪን ኢየሱስ እናዘከርና ንሕና ኸይንደክም ንሱ ዝደኸመ ንሕና ኸይንወድቕ ንሱ ኣብ ክንዳና ዝተሓምሸሸ ህይወት መታን ክንረክብ ብሓጎስ መታን ክንመላለስ ብዕረፍቲ መታን ክንመላለስ ኢየሱስ Say
زبالو كقبرو زغل عملح سلزفو حسا مسبلك بالسمع قوغلك عم لبي بلبي هاي لبي حبيبك حسا مسبلك بالسمع قوغلك عم لبي بلبي هاي لبي حبيبك عم نحكي حسو سبا يكونن كي تحسو ما ودي سبا يكونن زبالو سايكونن
ኢየሱስ ሒዝካ ኩሉ ዝስከር ይዋል እቲ ዘናውፅ ማዕበል እቲ ዝደፍእ ማዕበል ኢየሱስ ምሳና ኣሎ ክሳዕ መወዳእታ ድማ ክሳዕ ፍጻሜ ድማ ዘሳልየና ኢየሱስ ኣሎ Jesus alone, Jesus alone, Jesus alone, Jesus alone. Jesus alone. እግዚአብሔር ዓብይ ህዋቴ ሃሌሉያ ደጊምና ክንዝምር ኢና ሓርነትና ብክርስቶስ እናተረዳእና እቲ ብክርስቶስ ዝረኸብናዮ ሓርነት እቲ ብክርስቶስ ዝረኸብናዮ ኩሉ ፕሪቪሌጅ እናዘከርና ሃሌሉያ ሓራ ምእንቲ ክንከውስ ክርስቶስ ሓርነት ኣውፂእና እዩ ስለዚ እንታይ ኢሉ ፅንዑ ከም ብሓድሽ በልዑት ባርነት ኣይትኮኑን ጎይታ መንፈስ እዩ ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ሃሌሉያ ሃሌሉያ እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊም ንሓጢኣት ኣይትገዝኡ እቲ ንሓጢኣት ስጋ ምእንቲ ክጠፍእ ተኣረጊት ሰብና ምስ ከም ዝተቐንጠጠ ፈሊጥና ኣለና ሃሌሉያ ሓራ መታን ክንከውን ክርስቶስ ሓራ ውፂእና እዩ ሎሚ ካብ ሓርነት ዘይኮነ ሎሚ ካብ ክርስቶስ ዘይኮነ ዝጠብቀና ዘበለ ብክርስቶስ ሓራ ከም ዝወፀና እናተረዳእና ክንዝምር ኢና ሃሌሉያ ካብ ሓርነት ዘይኮነ ኩሉ ናይ ፀላኢ ናይ መርገም ናይ ሓጢኣት ዝኾነ ናባና ዝጠብቕ ዘበለ ሕማም እንተኮይኑ ሓራ ወፂእ ኢልና ክንዝምር ኢና ዝኾነ ኣብ ሂወትና ዝጠብቕ ዘበለ ኣብቲ ክርስቶስ ዘለዎ ኣብቲ ኢየሱስ ዘለዎ ኣብቲ መንፈስ ኣምላኽ ዘለዎ ኣበይ ደሎ መንፈስ ኣምላኽ ኣብ ውሽጥና መንፈስ ኣምላኽ ዝተቐበልና ዝጠብቀና ዘበለ ዘሸግረና ዘበለ ዝኾነ ይኹን ኣነ ግና ብክርስቶስ ሓራ እየ ናትካ ኣይኮነን እናበልና ክንዝምር እያ ኣነ ግና ብክርስቶስ ሓራ ወፂእ እየ ሕማም መቐመጢ ኣይኮንኩን ዝኸብደኒ ዘበለ ጭንቀት መቐመጢ ኣይኮንኩን ኣነ ብክርስቶስ ሓራ ወፂእ ኢልና ክንዝምር ኢና ሃሌሉያ ሃሌሉያ ተመስገን ኢየሱስ እስኪ ብዕልልታ ሓራ ዘውፃና ኣምላኽ ነቲ ሓራ ዝገበረና ኣምላኽ ብሓርነት ክንመላለስ ዝፀውዓና ኣምላኽ ኢየሱስ ተመስገን حرام غنى أنا عوش حوالي أنا عايشة
ناب حارنتنا هاليلويا بسلام كنبر بدحان كنبر زتصوعنا هاليلويا ناب كريستوس إنا تأمتنا بحارنت كنا مالا لسقبانا حسبينا هاليلويا يسوس كريستوس قويتاي حرامتان ككون كريستوس حارات أوتينا إيمون داقيم ناب عرعت بحارنت عيتك أرولو خمسبين هاليلويا يسوس كريستوس قويتاي هاليلويا نبرت سكا خلنا نموت سخون فرن فري بحقيقة تناء أب نبرت سكا خلنا نموت سخون فرن فري بحقيقة تناء إبا أكلاتنا تمنيت حاجات يعين نبر حجقنا أرقيت نبرت فيدر زي كونس وحدش نبرت منفس تنجزا كابتي حيزو الناس نبر حقي موتن كابو تفتحنا هاليلويا نحدش نقر وحدش فرن أتنكون فري هاليلويا كريستوس حاراوتينا بحارنت كن مانالس بسلام كن مانالس ጭንቀት ዘበለናትና ይኮነን ሃሌሉያ ናይ ክርስቶስ ሓርነት ናይ ክርስቶስ ሰላም ዝሃበና ሰላመይ ይህበኩም ሰላመይ ድማ ይሓድገልኩም ሃሌሉያ ስለዚ ሓርነትና ንኣውጅ ህዋቴ ሰላምና ንኣውጅ ሃሌሉያ ኢየሱስ ክርስቶስ ጎይታ كبرنا أملاكنا يكون كلنا أبزلنا يوم رأسنا أدنينا سلها قرنا سلها حزبنا إن سلها لساعتي كبرنا أملاك يكون سلها قرنا سلها حزبنا كلنا እግዚአብሔር ሰባት ምስ እግዚአብሔር ዘሎ ምርክብ ህዝብና ምስ እግዚአብሔር ዘሎ ኢንቲሜሲ አምላክ ኣብ ህዝብና ድማ እግዚአብሔር እዚ ማለት ነው የክብርና አምላክ ይሁን ተኻለ ኩሉ ዝውሳኺ ተኻለ ኩሉ በድሕረዚ ዝመጽእ በረከት ይክብርና አምላክ እግዚአብሔር አምላክና ለመስኪነካ በይታ እግዚአብሔር አቦ ድምጽ ህዝብናን ድምጽ ሀገርናን ንብዓት ህዝብናን ንብዓት ሀገርናን ሰሚዕካ ያኻሞን መስኪነካ እቲ ንህዝብና ዝተባሃለ ሰናይ ነገር ዝፍጸመሉ ዘመን ይመጽእ ኣለሞ ንመስኪነካ ኣለና በይታ ህዝብካ ካብ ዘለዎ ክትኣኻኽብ ንኽብሩካ ድማ ክትገብሮ ዘመኑ ይመጽእ ኣለሞ ተመስገን እሙን ኣምላኽ እግዚአብሔር ንቃላትካ ዘይትዕብር ኣምላኽ ብዝሓለፈ ድማ ኣብ ህይወትና ዝጠዓምናካ ዝረኣናካ እግዚአብሔር በሰናይነትካ ድማ ደው ዘበልካና አምላክ ይኻሞን መስኪነካ ኣለና ስለ ኣብ ህዝብና ትገብሮ ነገር ኩሉ ተመስገን ከይኮነ ከሎ ነመስኪነካ ክኸውን ድማ ክረኢና ሞን መስኪነካ ወይታ እግዚአብሔር አቦ በስምን አቦን ወደን መንፈስ ቅዱስን ነመስኪነካ በስም ኢየሱስ አሜን ኢየሱስ ወይታ እግዚአብሔር አምላክና ዝተመስገነ ይሁን እንኳዕ ብሰላምን ብድሓንን ናብ ቤት እግዚአብሔር መጻኹም እስከ ንመጀመርያ ጊዜ ጋሻ ዝመፀ እንተዳለና ኮይኑ ሰላም ክንብለኩም ክንላለየኩም ሓወይ ካብ ዝመጻኻሉ ሽምካን እስከ ነገረኒ ካብ ዓዲ ጥልያን ካሌብ እንኳዕ ድሓን መጻኻ ካሌብ ሓወይ ክብርና ኣምላኽ ይኹን ካልኦት እንተለኹም ድማ ከምኡ ሰላም ክንብለኩም የትኩም ኣርእኒ ኢየሱስ ጎይታ ይኩላህና ደቂ ገዛይና ማለት እዩ ካሌብ ሓወይ ደጊመ እንኳዕ ድሓን መጻኻ ይብለካ
ኢየሱስ ጎይታ እዩ መደባትና ንምዝኽኻር ዝኣክል ኩሉ ግዜ ረቡዕ ካብ ሰዓት 6 ናይ ወንጌል ኣገልግሎት ኣለና ኣብዚ ድማ ኩላትና መፂና ምስ ኣሕዋትና ክንፅሊ ወንጌል ድማ ክንምስክር ዕዱማት ኢና ኢየሱስ ጎይታ እዩ ከምኡ እውን ቀዳም ካብ ሰዓት 5 ናይ ጸሎትን ናይ ኣምልኾን ግዜ ኣለና ኣብዚ ድማ ኩላትና ሰባት እናዓደምና ንጸሊ ኢየሱስ ጎይታ እዩ ከምዚ ንሪኦ ዘለና ድማ ሰንበት ኣብ 3 እብረ ቀዳማይ እብረ ካብ ሰዓት 9 ካልኣይ እብረ ድማ ካብ 11 ከምኡውን ምሸት ሳልሳይ እብረ ካብ ሰዓት 5 ንመንእሰያት ዘተኮረ ፕሮግራማት መደባት ኣለና ስለዚ ኩልና ሰባት እናዓደምና ኣብቲ ተሰሪዕልና ዘሎ ግዜ ኩላትና ንምፃ ኢና ከምኡውን ብዙም ሰሉስን ሓሙስን ካብ ሰዓት 8 ንፅልየሉ ግዜ ኣለና ኣብዚ እውን ንሕበር ነዚ ዝሰርዐ እግዚኣብሔር ዝተባረኸ ይኹን ኢየሱስ ጎይታ እዩ ዝተፈለየ መተንባህታ ዘለና ድማ እቶም ሃርት ብሬኪንግ ከምኡ ድማ ወይ ድማ ውሽጣዊ ማሕሰይቲ ንምፅጋን ዝብል ትምህርቲ ብዝተፈላለየ ውሽጣዊ ማሕሰይቲ ዘጋጠሞም ወይ ድማ ዘጋጠመና ንዕኡ ንምፅጋን ትምህርቲ ተዳልዩ ነይሩ ከምኡ ድማ እቶም ዝተመዝገኩም ኩልኻትኩም ንማርች 23 ሓሙስ ክጅመር እዩ ስለዚ ኩላትና ሓሙስ ሰዓት 7 ኣብ ቦታና ንረኸብ ኢና ንዕኡ ድማ ንመመዝገቢ ዝኸውን $30 ኣሎ ስለዚ ብድሕሪት እንዳኸድና ንገዛኢ ንርከቦ ናብ ገዛኢ ንሃቦ ኢየሱስ ጎይታ እዩ ዝመፅእ ዘሎ ሰሙን ኣብቲ ስሩዕ መደብ ፕሮግራማትና ወንጌላዊ ሳምሶም እዩ ከገልግለና ስለዚ ቀዳም ከምኡውን ኣብ ናይ ሰንበት ግዜና ኩሉ ሓውና ወንጌላዊ ሳምሶም ኣብዚ ከገልግለና እዩ ክብርና ኣምና ይኹን እግዚኣብሔር ብሰባት ይጥቀም ስለዚ እግዚኣብሔር ነቲ ኣብኡ ዘቐመጦ ነገር ኩሉ ንበረኸት ክኾነና ሰባት እናዓደምና ንምፃእ እስኪ ኣሕዋተይ ኣብ ውሽጥና እንታይ ንእቶ መብፅዓ ንእቶ ምስ እግዚኣብሔር ሓደ ሰብሲ ሒዘ ክመፅእ እየ ንብል እዞም ኣብዚ ዘለና ኩላትና ሓደ ሰብ እንድሕር ሒዝና መፂናስ ናይዚ ኣብ ዘሎ ጉባኤ ዕፅፊ እዩ ዝኸውን ክልተ ይብለኩም ድሓን ተኽኢልኩም ከዓ ካብኡ ንላዕሊ ግን ሓደ ሰብ ግና ኣብ ውሽጥና ዘሎ ሒዝና ንምፃእ ክብርና ኣምላኽ ይኹን ናይ ወንጌል ኣገልግሎት እዩ ወንጌል ድማ ንኩሉ እዩ ኢየሱስ ጎይታ እዩ ብከምዚ እናሓሰብና ኩላትና ሰባት እናዓደምና ንምፃእ ከምኡ እውን እቲ ግዜ ፅቡቅ ግዜ ክኾነልና እናፀለና ንቐኒ ኢየሱስ ጎይታ እዩ እግዚኣብሔር ኣምላኽ ዝተመስገነ ይኹን ኩላትና ስለቲ ዝዋፃእ መባዕ ንዕሸርን ንፀሊ እግዚአብሔር ይባርክ። ነገሮች ጋር
ቃልካ ሀበን እግዚአብሔር በሉ ሃሌሉያ ቃልካ ሀበን እግዚአብሔር በሉ حلف كل زخنا قالك لومي እግዚአብሔር አምላክ ጽበየልኹ በሉ ጽበየካ ለኹ ጎይታ በሉ ሃሌሉያ ንቃልካ ጽበየልኹ በሉ ቃልካ ተዛረበን በሉ መኽፋት ቃልካስ የብርሂ ነገራት ድማስ አእምሮ ይህብ ተባሂልሉ ቃሉ ክበርሃልና ቃሉ ክኸፍተልና እግዚአብሔር بقالو غيرو كزاربن حواتين لب سبس الزاربو እግዚአብሔር በይኒ አምላኽን ልብና ክዛረቡ لما انتي نعنا بزرد عنا እግዚአብሔር ክዛረበን በትዘድ ለና ነገር እግዚአብሔር ክዛረበን አምላኸይ ተዛረበን በልዎ እስከዳውኩም አልዕልኩም ኮም በልዎ እግዚአብሔር እጽበየካ ለኹ እግዚአብሔር በልዎ ንዓኻ ጽበየካ ለኹ መንፈስ ቅዱስ በልዎ أنا نخال أي صبني إخزابير حجنا عقا نقالكا صبيلخو حلفا خلي قالكا الكايولخا إخزابير أملاخي نزع بزخنا قالكا صبيلخو نزع بزخنا قالكا صبيلخو تصبابي وبمتصبابي منفس كنكم بزا ما عتزي إخزابير قالو خبكم قالو خلقكم إخزابير قالو يهبي إخزابير قالو يهبي هاللويا نتا تصبي نفس إخزابير قالو يهبي هاللويا قالكا نهزبخ እግዚአብሔር ቃልካ እግዚአብሔር ነባጊዕካ ሕጅ እግዚአብሔር አምላኸይ እትናይ ዕለት ቃልካ እግዚአብሔር አምላኸይ እትንሎም አንተ ዝመደብካዮ ቃልካ እግዚአብሔር እትንሎም አንተ ዘዳለኻሉ እግዚአብሔር ንህዝብኻ ዝመደብካዮ እግዚአብሔር ሎም ብሽም ኢየሱስ ክርስቶስ ክልቀ ቀጽልያለሁ አምላኸይ እግዚአብሔር ከምናይ ቃልካ ስልጣን